ሓወይ ካብ ውግእ ሰይጣን ነፃ እንተኮይንካ ኣብ ቁፅጥር ሰይጣን ኣለኻ ማለት እዩ። ኣብ ውግእ ሰይጣን እንተሊኻ ግን ኣብ ሕቑፊ ክርስቶስ ስለ ዘለኻ ደስ ይበልካ። ሓፍተይ ካብ ውግእ ሰይጣን ነፃ እንተኮይንኪ ኣብ ቁፅጥር ሰይጣን ኣለኺ ማለት እዩ። ኣብ ውግእ ሰይጣን እንተሊኺ ግን ኣብ ሕቑፊ ክርስቶስ ስለ ዘለኺ ደስ ይበልኪ። ሓፍተይ ሓጢኣተይ ስለ ዝበዝሐ እዩ ፈተና በዚሕኒ ትብል ትኾኒ። ሓወይ ሓጢኣተይ ስለ ዝበዝሐ እዩ ፈተና በዚሕኒ ትብል ትኸውን። ነገር ግን ከምኡ ኣይኮነን። ሰይጣን ኣብ ሕቑፊ ክርስቶስ ስለ ዘለኻ ህራስ ስለ ዝሰኣነ እዩ ፈተና ዘብዝሐልካ። ኣብ ሕቑፊ ክርስቶስ ንዘሎ ሰብ ሰይጣን መጀመርያ ዝሰርሖ ስራሕ ናብ ሕልና ብዙሓት ናይ ሓጢኣት ሓሳባት ክመፁ ምግባር እዩ። ቀፂሉ ድማ ናብ ሕማቕ ህይወት ክትኣቱ ምድፋእ እዩ። ሓጢኣት ምስ ሰራሕካዮ መሪር እዩ፣ ጽቡቕ ጣዕሚ እውን የብሉን። ነዚ እውን እዩ ጸላኢ ዲያብሎስ ሓጢኣት መሪርን ዘይምረፅን ምዃኑ ፈሊጡ ቅድሚ ምስራሕ ሓጢኣት ጥዑም ኣምሲሉ ዘርኢ። ጸላኢ ዲያብሎስ በዚ እንድሕር ዘይተሳኺዕሉ ናይ ጸሎትን ስግዳንን ግዜ ክጓተት ብምኑሕ ድማ ክትሰላቸን ኢሉ እውን ክትሕፅሮ ዝዕድም። መጨረሻ እቲ ሓፃር ጸሎት እውን ዓቕበት ትኸውን። ዓቐበት ካብ ምዃኑ ዝተለዓለ ሓንቲ ኣቡነ ዘበሰማያት ካብ ምጽላይ 1 ኪሎ ሜትር ብእግርኻ ምጓዓዝ ዝቐልል እስካዕ ዝመስል ጸሎት ብምኻዱ ይቋረጽ። ካብዚ ንድሓር መዋግእ ጦር ዘይብል ወታደር ስለ እትኸውን ናብቲ ዘሎ ህይወት ክትኣቱ ምግባር ንዑ ቀሊል እዩ። እዚ ናይ ውድቀት ግዜ እዩ። ኣብዚ ልቢ ክንብሎ ዝግባእ ጻድቕ 7 ግዜ ይወድቕ 7 ግዜ ይለዓል ተባሂሉ ተጻሒፉ እዩ። እቲ ጻድቕ 7 ግዜ ዝወድቕ ብሓንቲ ዓይነት ፈተና ኣይኮነን። መጀመርያ ዝወደቐሉ ፈተናን መበል 7 ዝወድቀሉ ፈተናን ክብደቶም ዓብዪ ኣፈላላይ ኣለዎም። ካብ ሕድሕድ ውድቀት ተማሂሩ ጠንካራ እናኾነ ስለ ዝለዓል 7 ፈተናታት እናሸነፈ ይኸይድ። ስለዚ ጻድቃን ኢልና እንፅውዖም ንዓና መርኣያ ዝኾና ብዙሕ ግዜ ወዲቖምን ብዙሕ ግዜ ተላዒሎምን እዮም። ኣብ ፈተና ምህላውን ብፈተና ምውዳቕን ልብና ዝሰብር ሞራልና ዝቖርፅ ክኾን የብሉን። ኣብዚ ክብለ ዝደለኹ ኣብ ፈተና ምህላው ኣብ ሕቑፊ ክርስቶስ ምህላውካ መረጋገፂ እዩ። ጸሎትካ ይሰርሕ እዩ ዘሎ ማለት እዩ። ጽቡቕ ስራሕካ ቅድሚ ክርስቶስ ቅቡል እዩ ማለት እዩ። ፈተናኻ ምስ ክርስቶስ ምህላውካ ስለ ዘረጋግፅ ደስ ይበልካ። ብተወሳኺ ምንም እኳ ፈተና ብሰይጣን ንውድቀት ዝተዳለወ ይኹን ደኣ እምበር ብፈተና ምውዳቕናን ኣብ ፈተና ምህላውናን ብእግዚኣብሔር ንዕብየትን ሽልማትን እዩ። ንጸላኢ እነሸንፈላ ጸሎት ብሽርሒ ጸላኢ ዘይትጥዕምን ስልችውትን ኣብ እትኾነሉ ግዜ ምንም ንኣፍካ ዘይትጥዕም ንልብኻ ዘይሐጉስ ይኹን ደኣ እምበር ጸሎትካ ክቋረጽ የብሉን። ከይጠዓመካ ዝጸለኻዮ ጸሎት ኣብ ዝባን ጸላኢ ዝዓርፍ በትሪ ብምዃኑ ከይሰርሓ ኣይተርፍን። እሞም ንኽድሕን እኽሊ ከይጠዓመ ክበልዕ ከም ዘለዎ እሞ ከም ዝሰርሐሉ ጸሎት እውን ከምኡ እዩ። ናይ ጸሎት ጣዕመይ እስካዕ ዝምለስ ኣይጽልን እንድሕር ትብል ናይ ጸሎት ጣዕመይ እስካዕ ዝምለስ ኣይጽልን እንድሕር ትብል ብምንም ጣዕም ጸሎትካ ኣይምለስን። ዕረና ጣዕመካ እንድሕር ትጽሊ ግን ጸሎትካ ክቋረጽ ዝተገበረ ሽርሒ ስለ ዝስበር ጣዕሚ ጸሎትካ ይምለስ። ጸሎትካ ዕረ ክጥዕምን ክስልችወካን ዝገብር ጸላኢ ጸሎትካ ምእንቲ ክቋረጽ እዩ። ጸሎተይ ኣይጠዓመን ኢልካ እንድሕር ኣቋሪጽካ ዕላማ ጸላኢ ኣሳኺዕካ ኣለኻ ማለት እዩ። ዕረና ጣዕመካ እንድሕር ትጽሊ ግን እቲ ጸላኢ ዝሓሰቦ ሽርሒ ዝሓሰቦ ተንኰል ስለ እተፍሽሎ ጸሎትካ ይሰርሕ እዩ። ጣዕሚ ጸሎትካ ድማ ይምለስ። ኣብ ጽቡቕ ዘለና ንዘይምውዳቕና ጸላኢና ብምንታይ መንገዲ ይፍትነና ከም ዘሎ ፈይና ቃልስና ንጹርን ኣሸናፊን ክንገብር ይግባእ። ኣብ ውድቀት ዘለና ድማ ምውዳቕና ንእመን። ንምውዳቕና መልዕል ዝኾና ነገራት ብምፍላይ መፍትሒ ዝኾና ብምርኣይ ምስ ኣምላኽ ክንለዓል ንጻዕር። ኣምላኽ ንዝወደቑ ንምልዓል ኣብ መከራ ንዘለዉ ንምጽናዕ ኩሉ ግዜ ፈቓደኛ እዩ። ኣምላኽ ንዝወደቑ ንምልዓል ኣብ መከራ ንዘለዉ ንምጽናዕ ኩሉ ግዜ ፈቓደኛ እዩ። ምስ ኣምላኽ ዘይነሸንፎ ፈተና ዘይንለዓለ ውድቀት ሓጢኣት የለን። ብሓጢኣቶም ከይተጸየፈ ንድኽነቶም ከይነዓቐ እንጀራ ምስኦም በሊዑ ወይኒ ምስኦም ሰትዩ ብፍቕሪ ዝመለሶም ሓጢኣተኛታት ዝተባሃሉ ብሰብ ዝተዋረዱ ናብ መንገዲ ህይወት ዝመለሰን ክርስቶስ ኣምላኽ ብሓጢኣት ዝወደቕና ብፍቕሩ ናብ መንገዲ የማኑ ይመልሰና። ኣብ ፈተና ንርከብ ድማ ከም ያዕቆብ ዝኣምድ ጽኑዓት ከም ቅዱስ ጀወርግስ ጽኑዓት ከም ኩሎም ጻድቃን ሰማዕታት ጽኑዓት ይግበረና። ናይ ድንግል ማርያም ፍቕሪ ናይ ቅዱሳን መላእክቲ ሓለዋ ናይ ኩሎም ጻድቃን ሰማዕታት በረከት ምሳና ይኹን።